ሰላም ተኸታተልቲ እዛ ቻነል ኩልኹም ከመይ ኣለኹም? ሓወኹም ዶክተር ተስፋኣለም እየ። ከምቲ ዝሓተትኩሞ መሰረት ሎሚ ብዛዕባ ሕማም ርእሲ ክንዛረብ ኢና። ቅድሚኡ ብሓፈሻ ብዛዕባ ሕማም ርእሲ ምዝራብ ጽቡቕ ይመስለኒ። ከምቲ ኩሉ ግዜ ንገብሮ፣ ሕማም ርእሲ ካብቶም ብብዝሒ ሰባት ሕክምናዊ ረድኤት ዝደልዩሉ ምኽንያታት ሓደ እዩ። ብዓለም ደረጃ ካብ ዝኾነ ካልእ ናይ ስነ ኣእምሮ ጸገም ንላዕሊ ዝያዳ ስንክልና ከምጽእ ድኽእል ወይ ከዓ ብናይ ስንክልና ጉድኣት ተሓታቲ እዩ ማለት እዩ። ክልተ ዓይነት ወይ ኣብ ክልተ ክንፈልዮም ንኽእል ኢና። ንሱ ከዓኒ ቀዳማይ ደረጃ ሕማም ርእሲ ወይ ከዓ ፕራይመሪ ንብሎም፣ እቶም መሰረታውያን ወይ ከዓ ሕማም ርእሲ ክበሃሉ ዝከኣሉ፣ እዚኣቶም ኣብ ኣርባዕተ እዮም ዝምቀሉ። እቶም ብቐንዲ ዝረኣዩ ወጥራዊ ሕማም ርእሲ፣ እዚ ቴንሽን ዝበሃል፣ እቲ ዝበዝሐ ወይ ብብዝሒ ዝረአ ሕማም እዩ። መርዘን ካልኣይ ኣሎ። ዘይተፈልጠ፣ ምኽንያቱ ዘይተፈልጠ ስቕ ኢሉ ዝወግኣካ ኣብዚ ርእስኻ ናይ ምውጋእ ስምዒት ዝመስል ዘለዎ ሕማም ርእሲ ኣሎ። ምስ ጻዕሪ ዝተተሓሓዘ ሕማም ርእሲ ኣሎ። ከምኡ እውን እዚ ሕጂ ኣብ ስእሊ ገይረልኩም ኣለኹ፣ እቲ ዳሕራይ ክላስተር ተባሂሉ ዘሎ ብትግርኛ ሽም ስለ ዝሰኣንኩሉ ኣይተርጎምክዎን ኣለኹ። ግን ክላስተር ተባሂሉ ዝጽዋዕ ካልእ እውን ኣሎ። ብኻልኣይ ደረጃ ወይ ከዓ ሳዕቤናዊ ሕማም ርእሲ ተባሂሎም ዝግለጹ ካልኦት እዮም። ማለት ሳዕቤናዊ ማለት ካልእ ሕማም ኣብ ውሽጥኻ ኣብ ነብስኻ ስለ ዘለካ፣ ንኣብነት ብሰንኪ ሰዓል ርእስኻ ክሕመካ ከሎ ከምኡ ዓይነት ማለት እዩ እቲ ካልእ ሳዕቤናዊ ዝበሃል። እቲ ዝዓበየ ከዓ ስርዓታዊ ረኽሲ ኣብ ኣካላትና እንድሕር ረኽሲ ኣለና ኮይኑ፣ ሞግዳእቲ ርእሲ እንድሕር ወዲቕካ ወይ ዝኾነ ነገር ሃሪሙካ፣ ጸገማት ሰራውር ደም እንድሕር ኣለካ ኮይኑ፣ መትንታት ደም እንተ ደኣ ዝውጠሩ ኮይኖም ካብ ንቡር ንላዕሊ ነቲ ነርቭ ክትንክፎ ይኽእሉ። ናይ ርእሲ መድመይቲ እንተጋጢሙካ፣ እቲ መድመይቲ ኣብ ርእስኻ ዘሎ እውን ዘይተደልየ ምጽቃጥ ኣእምሮ ስለ ዝገብር፣ እዚ ቃንዛይ ክገብረልካ ይኽእል። ሕበጥ ሓንጎል፣ እዚ ምስ ካንሰር ዝተተሓሓዘ እዩ። ብዙሕ ግዜ ይረኣይን እዩ፣ ውሑድ እዩ፣ ግን ብሰንኪ እውን ሕማም ርእሲ ከም ዘሎ እዩ። ካብዞም ኣብ ላዕሊ ዝጠቐስናዮም ኣርባዕተ ዝተፈላለዩ ዓይነታት ሕማም ርእሲ፣ ንሎማዓንቲ ንዘራረበሉ መርዘን ኢና ክንዘራረብ። ምኽንያቱ እቲ ርእስቲ ብጣዕሚ ገፊሕ ካብ ምዃኑ ዝተላዕለ። ግን ቅድሚ ናብ ናይ መርዘን ምዝርራብና፣ ሓደ ሓደ ምልክታት ብዛዕባ ከቢድ መሰረታዊ ጸገም ኣብ ውሽጢ ኣካላትና ከም ዘሎ፣ ናይ ሕክምና ረድኤት ዘድልዮ ጸገም ከም ዘሎ ዘረጋግጸልና ምልክታት ክንርኢ። እሱ ከዓኒ ሃንደበት ዝጅምር ሕማም ርእሲ እንድሕር ኮይኑ፣ ቅድሚ ሕጂ ዘይነበረካ ወይ ከዓ ቅድሚ ሕጂ ዝመጽእ ዝገድፍ ደይኮነ ወይ ምኽንያቱ ዘይፈለጥካዮ ግን ሃንደበት ዝመጽእ ሕማም ርእሲ ተኾይኑ ስለምንታይ እዩ ኢልና ክንሓትት ወይ ከዓ ክንርኢ ይግብኣና። ተምላስ ዘስዕብ እንድሕር ኮይኑ፣ ዕግርግር ምባል ጥራሕ ዘይኮነስ ተምላስ እውን እንድሕር ኣለዎ ኮይኑ፣ እዚ እውን ክንሓስበሉ ይግብኣና እዩ። ሕዱር እንድሕር ኮይኑ፣ ንኣብነት መዓልታት ወይ ሰሙናት እናገደደ ዝኸይድ ወይ ከዓ ዘየቋርጽ እንተ ደኣ ኮይኑ፣ እዚ እውን ሕክምናዊ ረድኤት የድልዮ። ካልእ ጸገም ክህሉ ይኽእል እዩ። ንኣብነት ረኽሲ ናይ ኣእምሮ ክህሉ ይኽእል፣ መኒንጃይትስ ንብሎ፣ ወይ ዝኾነ ካልእ ተወሳኺ ኣብ ሕቖኻ ወይ ኣብ ኣእምሮኻ፣ ኣብ ርእስኻ ዝኾነ ሽግር ክፈጥር ክህሉ ስለ ዝኽእል ጥንቀቐሉ ይግብኣና። ክትጥወ ከለኻ ክሳድካ፣ ከተልዕል ከለኻ ወይ ከዓ ሰዓል ክትስዕል ከለኻ ዝገድድ ቃንዛ እንድሕር ኮይኑ፣ ካልእ ነገራት ወላ ሓንቲ ግን ኣብ ከምዚ ዓይነት ምንቅስቓስ ከለኻ ዝገድድ ተኾይኑ፣ እዚ እውን ምጥንቃቕ የድልዮ እዩ። ድቃስ ዝርብሽ ወይ እውን ምስ ተባራበርካ ብኡ ብኡ ቃንዛ ርእሲ መሊሱ እንድሕር ድቕጽለካ ኮይኑ፣ እዚ እውን ከምኡ ምክትታል የድልዮ እዩ። ድሕሪ 55 ዓመት ዕድመ ዝጅምር ሕማም ርእሲ ኩሉ ግዜ መርመራ ናይ ሓኪም የድልዮ። ብርቱዕ ሕማም ርእሲ ኮይኑ ግን ምኽንያቱ ዘይተገልጸ እንተ ደኣ ኮይኑ፣ እዚ እውን ጥንቃቐ ከም ዘድልዮ ክንሕብር ንደሊ። ብድሕሪኡ ዘሎ ግን ከምቲ ዝበልኩኹም ብዛዕባ ሕማም መርዘን ክንዘራረብ። መርዘን ብዙሕ ሰብ እዩ ድሽገር ብመርዘን፣ ዋላ እውን ስራሕ ክትሰርሕ ከምቲ ዝደለኻዮ እውን ከጸግመካ ይኽእል እዩ። ዳርጋ 30% ደቂ ኣንስትዮ ኣብ ሙሉእ ዕድሚአን ክጸልወን ይኽእል እዩ። እዚ ብዙሓት ደቂ ኣንስትዮ እየን። ኣብ ዓለም ዳርጋ 144 ሚልዮን ዝኣክሉ ሰባት ከዓ እዚ ሕማም እዚ ኣለዎም። መደብ ውድብ ጥዕና ከዓኒ ነዚ ሕማም እዚ ከም ምኽንያት ናይ ስንክልና ገይሩ እዩ ዝቆፅሮ። መርዘን ብሓፈሻ ጠንቂ ሕማም ርእሲ ብኻልኣይ ዝስራዕ እዩ። እቲ ቀዳማይ እቲ ቴንሽን ዝበልናዮ እዩ። እሱ ከዓ ኣብ ዝመፅእ ዘሎ ክንሪኦ ኢና። መብዛሕትኡ ግዜ ኣብ ሓደ እዋን ዝመፅእ፣ ሽዑ ሽዑ ዝመፅእ ሕማም ርእሲ እዩ። ግን ክመፅእ ከሎ ፍሉይ ምልክት ናቱ ኣለዎ። ምስ ዝተወሰኑ ባህርያት ከም ንኣብነት ብርቱዕ ብርሃን እንድሕር ኮይኑ ወይ ብርቱዕ ድምፂ እንድሕር ኮይኑ ወይ ምንቅስቓስ እንድሕር ኣሎ ኮይኑ ተነቃፍነት ዝተኣሳሰር ተደጋጋሚ ሕማም ርእሲ ምዃኑ እዩ። ረስንን ተምላስን መብዛሕትኡ ግዜ ከዓ ከሰንዮ ይኽእል እዩ ነዚ ሕማም እዚ ማለት እዩ። እቲ ቀንዲ ሽግር ኣብ ብሬን ስቴም ኤንድ ሃይፖታላሙስ ዝበሃል ቦታ ናይ ኣእምሮና ደለዉ ተቆፃፀርቲ እዮም። እቲ ሽግር፣ እቲ ቃንዛ መብዛሕትኡ ግዜ ካብኦም እዩ ዝብገስ። መርዘን ኣርባዕተ ምዕራፋት ኣለዎ። ቅድመ ምልክታት ምዕራፍ ቀዳማይ ክኸውን ከሎ፣ እቲ ካልኣይ ምልክት ድማ ሕማም ርእሲ፣ እቲ ሕማም፣ እቲ ርእሲ ዝሕመካ እዋን ኣሎ። ካልኣይ፣ እቲ ሳልሳይ እውን እናገደፉ ክኸይድ ከሎ፣ እቲ ቃንዛ እናገደፈካ ክኸይድ ከሎ፣ እቲ ራብዓይ ከዓ ኣውራ ንብሎ፣ ማለት ምስ ሽታን ምስ ብርሃን ገለመለ ዝተተሓሓዘ እዩ። ኣብ ኣርባዕተ እዩ ዝኽፈል። ምልክታቱ ፅኒሕ ኢልና ክንሪኦ ኢና። መብዛሕትኡ ግዜ መርዘን ግን በቶም ዘለዓዕሉልካ ነገራት እዩ ዝፍለጥ ወይ ዝልለይ። እሱ ድማ እቶም መበገሲታቱ ማለት እዩ። ንኣብነት፣ ገሊኡ ብብርቱዕ ቃንዛ፣ ብብርቱዕ ብርሃን ክኸውን ከሎ፣ ገሊኡ ከዓ ብብርቱዕ ድምፂ ወይ እውን ብገለ ሽታ ወይ ብገለ ነገር ክኸውን ከሎ ማለት እዩ። ብፍላይ መርዘን ዘለዎ ሰብ ነከባብያውን ህዋሳውን ነገራት ንምልውዋጥ ማራ ተነቃፊ እዩ። እዚ ተነቃፍነት ኣብ ደቂ ኣንስትዮ ኣብ ግዜ ወርሓዊ ፅግያት ኣፀቢቑ ክዓቢ ወይ ከዓ ክገንን ይኽእል እዩ። ስለዚ ምስትውዓል ወይ ምርኣይ፣ ምልላይ የድልዮ እዩ። ገለገለ ካብኡ ምልክታት ነዚ ከስዕብ ይኽእል እዩ ንብሎ ድማ ድሙቕ መብራህቲ፣ ብርቱዕ ድምፂ፣ ጥምየት፣ ፀቕጢ፣ ስትረስ ማለት እዩ፣ ኣካላዊ ፃዕሪ፣ ኤግዘርሽን፣ ህቦብላዊ ወይ ከዓ ብርቱዕ ንፋስ ወይ ፀቕጢ ኣብ ኩነታት ኣየር እንድሕር ኣሎ ኮይኑ፣ ምልውዋጥ ኣብ በሪኽ ቦታ ክትከይድ ከለኻ ንኣብነት፣ ኣብ እዋን ወርሓዊ ፅግያት ከም ዝበልናዮ ምልውዋጥ ናይ ሆርሞን ስለ ዘሎ፣ ሕፅረት ወይ ልዕሊ ዓቐን ድቃስ እንድሕር ኣለካ ኮይኑ፣ ከምኡውን ኣልኮላዊ መስተ፣ ብርቱዕ ካፌይን ዘለዎ መስተ፣ ከምዚ ንኣብነት ሬድ ቡል፣ ቡን፣ ገለ ዝኣመሰለ ኩሉ ካፌይን ዘለዎ ብሓፂሩ፣ እዚታት ከም መበገሲ ክረአ ይኽእል እዩ። ገለ ካብቲ ምልክታት ናይዚ ሕማም እዚ ክንሪኦ እንድሕር ኮይና፣ እቲ ቀዳማይ ምዕራፍ ዝበልናዮ ብምንታይ ይጅምር መስለኩም? ቅድሚ ሙሉእ ብሙሉእ ሕማም ርእሲ ምጅማሩ ዕውልውል ክብለካ ይጅምር፣ ዕግርግር ይብለካ፣ ድኻም ይስምዓካ፣ ምዝንባዕ ኣእምራዊ ስራሕ ክንብሎ ንኽእል፣ ኮንሰንትሬሽን ናትካ ይትንከፍ፣ ስምዒታትካ ይልወጥ፣ ሕርቃን ወይ ዓቕልኻ ፅብብፅብ ይብለካ፣ ዘይምቹእ ስምዒት ኣብ ክሳድካ ወይ ኣብ መንኩብካ ይስምዓካ፣ ሽንቲ ሽንቲ የብለካ፣ ሸውሃትካ ይውስኽ ወይ ከዓ ይንኪ። እዚ ንሒደት ሰዓታት ካብ 12፣ 18 ሰዓታት ክሳብ 72 ሰዓታት ክጸንሕ ይኽእል እዩ። ድሕሪኡ ከዓኒ እቲ ካልኣይ ምዕራፍ ደሎ ናይ ሕማም ርእሲ ምዕራፍ ከዓኒ፣ እዚ ከዓ ከምኡ ብርቱዕ ቃንዛ ርእሲ ብሓደ ወገን ኮይኑ ካብ ሓደ ወገን ናይ ዓይንኻ ዝጅምር ንፍርቂ ጎኒ ናይ ርእስኻ ክሳዕ ክሳድካ ዝበጽሕ ድሕሪት ገጽካ ክኸይድ ይኽእል እዩ። እዚ ቃንዛ እዚ ተረው ተረው ድብል ቃንዛ ንኽትንቀሳቐስ ዘይኽእለካ፣ ቀልጢፉ ዘይገድፈካ ቃንዛ እዩ። እዚ ምስ ረስኒ፣ ጽላኣት ድሙቕ ብርሃን፣ ጽላኣት ዝኾነ ከባብያዊ ድምፂ፣ ከምኡውን ኣሎዴንያ ንብሎ ወይ ከዓ ተነቃፍነት፣ ብጣዕሚ ተነቃፊ ረቂቕ ትኸውን ማለት እዩ። ዝኣመሰሉ ምስኡ ተሓዊሶም ይመፁ። ናይ መርዘን ምልክት ግን ፍሉጥ እዩ። ኩሉ ግዜ ብሓደ ወገን ኮይኑ፣ ዋላ ድንን ክትብል ከለኻ መሊሱ እዩ ዘቐንዝወካ። ብሓደ ወገን ኮይኑ ካብ ከባቢ ይዒንትኻ ጀሚሩ ንድሕሪት ገጹ እዩ ዝኸይድ ክሳብ ክሳድካ ማለት እዩ። ድሕሪኡ እቲ ሳልሳይ ምዕራፍ ናይ መርዘን ድማ እቲ ሕማም እናነከየ ክኸይድ ከሎ፣ እቲ ቃንዛ እናነከየ ክኸይድ ከሎ ገለገለ ምልክታት ምስኡ ኣለዎ ማለት እዩ። ድኻም ይስምዓካ፣ ረሸሽ ይብለካ፣ እቲ ናይ ምትኳር ጸገም ይፈጥረልካ። ከምኡ እውን ንሰዓታት፣ ሓደ ሓደ ግዜ ድማ ንመዓልታት ዝጸንሕ ቅልል ዝበለ ናይ ክሳድ ዘይምቹእ ስምዒት ይስምዓካ። ኣብዚ ክሳድካስ ከምዚ ዝተረርካ ወይ ዝነቐጽካ ኮይኑ ይስምዓካ። መብዛሕትኡ ግዜ እቲ ራብዓይ ኣውራ ንብሎ፣ እሱ እቲ ምስ ድሙቕ ብርሃንን ወይ ከዓ ምስ ፍሉይ ሽታ፣ ንኣብነት ፍሉይ ሽታ ይሽትተካ ወይ ከዓ ይስምዓካ ኣብ ኣፍንጫኻ፣ እቲ ሕማም ክገድፈካ ክጅምር ከሎ፣ እዚ ሕጂ ኣብ ዝኾነ ይኹን እዋን እቲ ሕማም ክጅምረካ ክደሊ ከሎ ከዓ እታ ሽታ እቲኣ ትምለሰካ ትጅምር። እዚ እቲ ናይቲ ነርቭ ተዘክሮ እዩ፣ ብኸምኡ እዩ ዝነግረካ ዘሎ እቲ ሕማም ይመጽእ ከም ዘሎ ማለት እዩ። መብዛሕትኡ ግዜ ዝኾነ ይኹን ሰብ ክገብሮ ዘለዎ፣ መዝገብ ናይዚ መርመራ፣ ናይዚ ሕማም እዚ፣ ሕማም ርእሲ ክሕዝ ጽቡቕ እዩ። ንኣብነት ኣብ ዝኾነ ዲያሪ ገለ፣ ከመይ ኢሉ ጀሚርካ፣ እንታይ እንታይ ተሰሚዑካ፣ ኣበየናይ ወገን፣ ክንደይ ሰዓታት፣ እንታይ እንታይ ምስ ገበርካሉ ገዲፉካ ዝኣመሰለ ነገራት ትጽሕፎ እሞ፣ እዚ እንድሕር ዝደጋገም ኮይኑ፣ ብፍላይ ናብ ሓኪም ኬድካ ክትነግር ከለኻ፣ ከምዝን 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 ይገብረኒ ብልክዕ ክትገልጸሉ ከለኻ፣ እቲ ሕማም እንታይ ምዃኑ ንምልላይ ግዜ ኣይወስድን ማለት እዩ። መብዛሕትና ግና እቲ ሕማም፣ ሕማም ርእሲ ምዃኑ ጥራሕ ሒዝና ንኸይድ እሞ፣ ሽዕኡ እቲ ሓኪም ብዙሕ ሕቶታት ይሓተካ። እሱ ኩሉ ከተለልዮ ወይ ክትምልሶ ምስ ዘይትኽእል፣ ሽዕኡ በቲ ዝገብሮ መርመራታት ወይ ከዓ በቲ ካባኻ ዝሰምዖ ስለ ዝኸይድ፣ እቲ ግቡእ መድሃኒትካ ከይወሰድካ ክትምለስ ትኽእል ኢኻ ማለት እዩ። ስለዚ ንከምዚ ይጠቕመና እዩ። ኣብ ወርሒ ካብ ሸሞንተ ግዜ ወይ ከዓ ካብኡ ንላዕሊ ግዜ ተደጋጋሚ መርዘን ዝመጾም ሰባት ወይ እውን 15 መዓልታት ጠቕላላ ኣብ ውሽጢ ሓደ ወርሒ ድሕር ሕማም ርእሲ ዝመጸካ፣ እዚ መርዘን እንድሕር ዝመጸካ ኮይኑ፣ እዚ ሕዱር መርዘን ከም ዘለካ ተቖጺሩ፣ ልክዕ ግቡእ መዓልታዊ መድሃኒት ዘለዎ ምክትታል ክትገብር የድሊ ስለ ዝኾነ፣ ክትምዝግብ ከለኻ ወይ ክንምዝግብ ከለና ብጣዕሚ ጠቓሚ ምዃኑ ኣይንረስዕ። ኣብ ላዕሊ ሓንቲ ልክዕ ሰንጠረጅ ጽሒፈልኩም ኣለኹ። እቲ ምልክታት ናይ ተደጋጋምነት ናይቲ መጥቃዕቲ ወይ ከዓ ንሓደ መርዘን፣ መርዘን ክንብሎ ዝሕግዘና ምልክታት ካብ 4 ክሳብ 72 ሰዓታት ዝጸንሕ ኮይኑ፣ ካልእ ምኽንያት ዘይብሉ ሕማም ርእሲ፣ ኣብነት ሰዓል ዘይኮነስ ወይ ድኻም ዘይኮነስ ወይ ገለ ዘይኮነስ ካልእ ምኽንያት ዘይረኸብካሉ ሕማም ርእሲ እንተ ደኣ ኮይኑ፣ እሞ ክልተ ካብዞም በዚ ሓደ ወገን ዘለዉ፣ ንኣብነት፣ ብሓደ ወገን ቃንዛ ዝስምዓካ፣ ቃንዛ ኸኣ ምስ ምልውዋጥ ናይ ፎቶፎብያ ኢልናዮ ዘለና፣ ናይ ብርሃን ጽላኣት፣ ከምኡ እውን ናይ ድምፂ ጽላኣት ዘለዎ ወይ ተነቃፍነት ምዃን፣ ብምንቅስቓስ ዝገድድ እንተ ደኣ ኮይኑ፣ ካብዚኤን ክልተ ምልክት እንድሕር ኣለዋኻ፣ በቲ ሓደ ወገን ከኣኒ ዕግርግር ምባል ወይ ተምላስ ዘለዎ እንድሕር ኮይኑ፣ ወይ ምስኡ ኸኣ እዚ ናይ ብርሃንን ድምፅን ተነቃፍነት እንድሕር ኣለዎ ኮይኑ፣ ካብዚኤን ከኣ ሓንቲ እንድሕር ኣላትካ፣ ክልተ ካብቲኤን ሓንቲ ካብዚኤን እንድሕር ኣላትካ፣ እዚ መርዘን ክበሃል ይከኣል እዩ። ስለዚ ቀልጢፍካ ናብ ሕክምና ኸድካ ክትሕከም ይግባእ። ሕራይ፣ እምበኣር መርዘን ብምንታይ ንከላኸሎ? ብዓቢኡ ከምቲ ሕጂ ክንብሎ ዝጸናሕና፣ እቲ መበገሲ ከተለልዮ ምፍታን፣ ትሪገር ፖይንት ትብሎ ወይ ከዓ ትሪገር ዝገብረካ ነገራት ወይ ዘበግሰልካ ነገራት፣ ጫውጫውታ ድዩ፣ ብርቱዕ ብርሃን ድዩ፣ ወይ ቡን ድዩ፣ ወይ ዝኾነ ደጀምረልካ ንዑ ኣለሊኻ ንዑ ከተወግዶ ምፍታን ሓደ። ኩሉ ግዜ መዝገብ ምሓዝ ከምዚ ክንብሎ ዝጸናሕና፣ ጥዑይ ኣመጋግባ ምምጋብ፣ ጸጥታ ዘለዎ ቦታ ወይ ግዜ ወይ ናይ ጸጥታ ሰዓታት ምዝውታር፣ ንኣብነት ጸጥ ኣብ ዝበለሉ እዋን ትረጋጋእ ምፍታን፣ ካብ ጸቕጢ፣ ካብ ረበሻ፣ ካብ ኩሉ ጭንቀት ክትዕርፍ ምኽኣል፣ ምንቅስቓስ ኣካላት ምግባር፣ ወጥርኻ ከተጉድል ትፍትን፣ ከም ዝበልናዮ ኣብ ጸጥታ ዘለዎ ህድእ ኢልካ ኣተነፋፍሳ ገለ ጌርካ ማለት እዩ። እኹል ድቃስ ክትወስድ፣ ካፌይን ከተጉድል፣ ከምኡ እውን ዝሑል በረድ ወይ ዝኾነ ማይ ጌርካ እዚ ነብስኻ ምድራዝ ጽቡቕ እዩ። ኣብ ከባቢ ክሳድካ ገለ ነቲ ተወጢሩ ዘሎ መትንታት ደም ከም ዝዝሕል ይገብሮ ስለ ዝኾነ፣ መብራህቲ ምጥፋእ እንተ ደኣ ድብርትዓካ ኮይኑ ወይ እውን እቲ ሓይሉ ምጉዳል፣ እቶም ነቲ ማይ፣ ነቲ መርዘን ዝድርኹኻ መግብታት ከተወግድ ምፍታን፣ ናብ ከምኡ ዘስዕቡልካ ወይ ዕግርግር ናብ ዘብሉኻ፣ ገለመለ ናብ ከምኡ ዝወስዱኻ መግብታት ከተወግዶም ምፍታን፣ ደገፍ ምሕታት። እዚ ሕጂ ብጣዕሚ ኣገዳሲ እዩ። ብኣግኡ ከሎ ከምኡ እንተ ደኣ ተሰሚዑካ ደገፍ ምሕታት። ሕጂ ኣብዚ ኢንተርነት ካብ ዝረኸብኩዎ ኣብ ኣሜሪካ ወይ እውን ኣብ ዝኾነ ካልእ ቦታታት ንዘለኹም ሰባት ክልተ ዌብሳይታት ኣብ ታሕቲ ሰዲደየን ኣለኹ። ረኣይወን ኢኹም። ንዐአን ክሊክ ጌርኩም ኩሉ ብትግርኛ ዝተተርጎመ እዩ። ጽቡቕ ጌርኩም ክትርእይዎ፣ ኣዕሚቕኩም እውን ክትርእይዎ ጽቡቕ እዩ። ብዙሕ መግለጺታት ሂቦም ኣለዉ። ከመይ ጌርካ እንታይ ትገብር፣ ከመይ ጌርካ ኸ መርዘን እንድሕር ኣለካ ኮይኑ ከመይ ጌርካ ሓገዝ ትሓትት፣ ከመይ ጌርካ ምስ ሓኪም ትራኸብ፣ ከመይ ጌርካ ኸ ታሽሙ ቀጻሊ ዝኾነ ኮንታክት ምስ ወይ ከዓ ርክብ ምስ ካልኦት ሰባት ይህልወካ ዝብል ጽቡቕ መግለጽታት ሂቦም ስለ ዘለዉ፣ ነዚአን ክልተ ኣብ ታሕቲ ዘለዋ ዌብሳይታት ቸክ ግበርዎን ኢኹም። ኣብ ከምዚ ዓይነት ኩነታት ክትከውን ከለኻ ናይ ቃንዛ ኣወሳስዳ ክትጥንቀቕ ኣለካ። ፓራሴታሞል ትወስድ እንድሕር ኣለኻ ኾንካ ወይ ከዓ ፓናዶል ንብሎ ማለት እዩ፣ ትወስድ እንድሕር ኣለኻ ኾንካ፣ ኣብ ነፍሲ ወከፍ 6 ሰዓት ኢኻ ክትወስድ ዝግባኣካ። ካብ 1 ግራም ንላዕሊ ክትወስድ የብልካን፣ መዓልታዊ ክትወስዶ የብልካን። እንተ ደኣ ካብ ክልተ ሰለስተ መዓልቲ ድቕጽል እንድሕር ኮይኑ፣ ንጸላም ከብድና ከይጎድኣ ምእንቲ ክንጥንቀቕ ይግባኣና እዩ። ከምኡ እውን እዚ ኢቡፕሮፌን ድበሃል፣ ኢፕሬን ድበሃል ናይ ቃንዛ ትወስድ እንድሕር ኣለኻ ኾንካ፣ ዳይክሎፌናክ ድበሃል ወይ ከምኡታት መሳሊ ትወስድ እንድሕር ኣለኻ ኾንካ ከኣኒ፣ እዚ እውን ከምኡ ኣብ መዓልቲ ሰለስተ ጥራይ ኢኻ ክትወስድ ተመራጺ፣ ማለት ሰለስተ ግዜ ክትወስድ ጥራይ እዩ ተመራጺ ኣብ ነፍሲ ወከፍ 8 ሰዓት። እዚ ከኣኒ ንጋስትራይት ወይ ከዓ ንከስዐ ብጣዕሚ ይፍሕቋ ስለ ዝኾነ ወይ እውን ኣሲድ ከም ዝበዝሕ ስለ ዝገብር ክሃስየካ ክእል እዩ። ንኩሊት እውን ክሃስያ ስለ ዝኽእል ነዊሕ መዓልታት ኣከታቲልካ ዘይምውሳድ፣ ተተኻኢሉ ክልቲኦም፣ ወይ ሓደ ፓራሲታሞል ምስ ሓደ ኢፕሬን ሓዊስካ ኣብ ሓደ ግዜ ክትወስዶ ከለኻ፣ ድሕሪኡ ከዓ ድሕሪ 8 ሰዓታት ወይ ገለ ጸኒሕካ እንተ ደኣ ዘይሕሹካ ክትደግም ይሓይሽ። እንተዘይኮይኑ እንተ ደኣ ኣከታቲልካ ወሲድካዮ ካልእ ሳዕቤን ኣብ ኣካላትካ ከይመጽእ ተጠንቂቕካ እንደገና ምስ ሓኪም ተራኺብካ፣ እንድሕር በርቲዑ ኮይኑ ቀልጢፍካ ረድኤት ክትረኽበሉ ትኽእል መገዲ ምፍጣር ተመራጺ እዩ። እንተዘይኮነ መድሃኒታት ብምብዛሕ ንነብስኻ ኣብ ሓደጋ ምእታው ጽቡቕ ኣይኮነን። ስለዚ ንሎማዓንቲ ኣብዚ ኣኽለና። ኣብ ዝመጽእ ዘሎ ብዛዕባ ቴንሽን ሄዴክ ወይ ከዓ ምውጣር ዝተሓወሶ ሕማም ርእሲ ክንዘራረብ ኢና። ዝኾነ ዘለኩም ሕቶ ወይ ከዓ ሓሳባት፣ ርእይቶ ክቕበል ድልው እየ።